ሰላም ጥዕና ሃበለይ፣ ከመይ ትቕንዩ ክቡራት ተመልከትና? እዚ ፍሉይ ምድላው ጋሻና እዩ። ኩል ግዜ ሰሙን ሰሙን ናባኹም ጋሻ ሒዝና ብምምጻእ ምሳኹም ጸኒሕት ንገብረሉ ፍሉይ ምድላው መዘናግዒ እዩ። ምሳና ጸኒሕኩም ካብ ምድላውና ቁም ነገርን ቁሩብ ምዝንጋዕን ከም ትረኽቡ ተስፋ ገብር። ዛይድ ተስፋይ ሓቢረኩም ክጸንሕ እየ። ናይ ሎሚ ጋሻና መን እዩ? ትሪእዎ እዩ ዝኸውን። ሓቢርኩምና ኾኑ። ኣነ ዝምነ ሰላም እየ ዝምነ፣ ንኢትዮጵያ ዓደይ ስደት እየ ዝምነ። ኣነ ዝምነ ሰላም እየ ዝምነ፣ ንኢትዮጵያ ዓደይ ስኒት እየ ዝምነ። ሰናይ ይኹን ሰናይ፣ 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 ራህዋ ይኹን ሽሻይ፣ ብርሃን ፀሓይ። ጋሻይ፣ እንኳዕ ደሕና መጻእኺ። ድምፃዊት ሰናይት ሃይለማርያም፣ ከመይ እኒአኺ? ኣለኹ። ናብራ ከመይ እኒኦ? ደሓን፣ ጽቡቕ ኣለና። ናብ ስቱድዮ እንኳዕ ደሕና መጻእኺ። እንኳዕ ደሓን ጸናሕኩና። ደስ በሃሊ እዩ። በተለይ ሰላም ደርፍክዮ ደርፊ ምስቲ ግዜ እውን ልኸድ መሃራይ ደርፊ እዩ እሞ፣ ቅድሚ ሕዚ እውን ናይ ትንሳኤ ኢትዮጵያ ኢልኪ እውን ደሪፍኪ ነይርኪ፣ ብዝተፈላለዩ ቋንቋታት ትደርፊ ኢኺ። ሓቲተ እውን ከም ዘረጋገጽክዎ ልዕሊ 14 ቋንቋታት ትደርፊ እያ፣ ከምኡ ድማ ድራማ እውን ትዋሳእ እያ ኢሎምኒ። ከመይ እዚ? ብኸመይ ኣማዕቢልክዮ? ከም ዓቕምና መቸም ንሙክር ኢና፣ እወ። እወ፣ በተለይ 14 ቋንቋ እንታይ እንታይ ኢኺ ትደርፊ ቦታት? ያው እንታይ እንታይ ቋንቋታት እዮም? ኢትዮጵያ ብሄራዊ ቲያትር እየ ዝሰርሕ። ኢትዮጵያ ብሄራዊ ቲያትር ከዓ ከም ንእሽተይ ኢትዮጵያ ትውሰድ እያ። ብኸምኡታት ብጥናትና ምርምር ተሰሪሑ ዝመጽእ ናይ ብሄር ብሄረሰባት ደርፍታት ንደርፈሉ ማለት እዩ። እዚ ብኸምኡ እንዳገበርና ላጎልበትና ኣምጺእናዮ ማለት እዩ። እወ፣ 14 ቋንቋ ናይ ኢትዮጵያ ምድራፍ ግን ማለት ብትምህርቲ ዲኺ ረኺብክዮ፣ ብልምዲ፣ ብኸመይ እዚ? ብትምህርቲ ይኾነ ግን ብልምዲ ተምጽኦ ኢኻ። ኢትዮጵያ ብሄራዊ ቲያትር ከይዶም ኣጽኒዖም የምጽኡና፣ እዚ ንዓና ይህቡና። ኣንሕና እውን ነታ ባህሊ ትውፊታዊ ባህሎም ከየፋለስና ጌርና ንደርፋ ንመድረኽ ነብጽሖ ማለት እዩ። እተን ቋንቋታት ሕዚ እተን ግጥሚ ዝተዋሃባኺ፣ እተን ዜማ ኣንቢብኺ ኣጽኒዕኺ ሸምዲድኺ ድዩ? ዋላ ካብተን ቋንቋታት ድማ ሕዚ ንኣብነት እተን ቀለልቲ ዝበሃላ ከመይ ዓልኻ፣ ከመይ ሓዲርካ፣ እተን ናይ ሰላምታ ልውውጥ ትኽእልለን ቋንቋታት ኣለዋ ዶ? እወ፣ ካብ ሰላምታ ትጅምር ኢኻ። እዚ ኣደርኛ ኣማንተሺ ኣማንተኹ ይብሉኺ። እቲ ዓፋርኛ ከምኡ እናገበርና፣ ሶማልኛ ቀረባ ቀረባ ለለዉ እየ ልነግረኪ ዘለኹ። ከምኡ ንደርፎ ማለት እዩ። እቲ ኣደርኛ ሃረሪ ክደርፍ ከለኹ ሃረሪ ብሰላምታ ትጅምር። ካብኡ ዓዶም ኸይደ ኣብቲ ጀጎል እየ ኣጽኒዐ ዝደረፍኩ። ኣደርኛም ብትግርኛ ዝደረፍክዋ። እዚ ኸዓ ዓፋርኛ ብትግርኛ ክደርፍ ኣብ ዝግጅት እየ ዘሎ። ጽቡቕ። ትግርኛን ኣምሓርኛን እኳ ያው መኽፈቲ ቋንቋ ክኸውን፣ ኣፍ መኽፈቲ ቋንቋ ክኸውን ስለ ዝኾነ ብዙሕ ይኸብደኪ ኢለ ኣይኣምንን። ካብቶም 14 ቋንቋ ግን ቶሎ ዝመለክዮ ቋንቋ እንታይ እዩ? እዚ ልኸብድ ኣለዎ። እዚ ካብ ደቡብ ልመጹ ደርፍታት ይኸብዱኒ እዮም። እዚ ሓደ ናይ ቦዲ ብሄረሰብ ልበሃል ብቐረባ ክሰርሖ እየ ላኡ ልተዋሃበኒ። ብጣዕሚ ፈቲኑ ኣሎ። ለይቲ ምሉእ እየ ዘጽንዓ፣ ላወዳእኳ እየ ዘለኹ፣ ግን ብጣዕሚ ከባድ እያ። እቲ ናይ ላንቃ፣ እቲ ናይ ላህጃ እውን ድዮም ዘምህሩኽን ወይስ? እቲ ብስላንግ፣ ብዚ ብጉሮሮኻ ትሕዞ ቋንቋ ኣሎ። ካብኡ ሱቕ ኢልካ ብምልሓስካ ትሕዞ ቋንቋታት ኣለዉ። ካብኡ ሱቕ ኢልካ ከዓ ከም ካባና ዓይነት ከዓ ሱቕ ኢልካ ፈሰስ ላበለ ዝመጽእ ቋንቋታት ኣለዉ። ግን ናይ ባዕሉ ውበት፣ ናይ ባዕሉ ትምህርቲ ኣለዎ። ኩሉ በባዕሉ ብጣዕሚ ደስ ዝብል ቋንቋ እዩ ዘለና። ጽቡቕ። ካብቲ ማሕበረሰብ ግን እንታይ ግብረ መልሲ ትረኽቢ? ቋንቋና ብጣዕሚ ክኢልክዮ የቐንየልና ወይ ለለ ኣይ ንእሽተይ ተወላግድዮ ኣለኺ ዝብል ርእይቶ? ከምኡ ይብሉኺ እዮም፣ ግን ፐርፌክት ኣይትኾንን። ከማ ንሳቶም ክደርፍዎ ከለውስ ብፐርፌክት ይደርፍዎ እዮም። ግን ባህልኻ ናይ ኩሉ ብሄር ብሄረሰብ ተቖጺሩ ስለ ዝውዳእ መንግስቲ መየኽእሎ ንዓቶም ቀጺርካ ኣብኡ ምስራሕ። ስለዚ ግን ለለና ሰባት ኣጽኒዕና ንሰርሖ ኢና እቲ ስራሕ ማለት እዩ። እቲ ባህሎም ነፋለጠሎም፣ ወጻኢ ከይድካ ተፋልጦም። ኣብዚ ዓዲ ናይቲ ባህል፣ ናይቲ ሓደ ባህል ምስቲ ሓደ ባህል ከዓ ተፈላሊጦ ኢኻ እምበር ፐርፌክት ኮይንካ ትሰርሖ መቸም ከምቲ ባዕሉ ኣይኮነን። እወ፣ ሃገርና ያው ዓባይ ሃገር እያ። ልዕሊ 80 ቋንቋታት ብሄር ብሄረሰባት ዘለዋ ዓባይ ሃገር እያ እሞ፣ እስኺ ድማ እቶም ቋንቋታቶም ክተፅንዒ ናብቲ ከባቢ ትኸዲ ኢኺ። እቲ ቋንቋ እውን መሊክኻ ምግናይ እውን ንዓሉ ዝፈጥሮ ስምዒት ክህሊ እዩ። ህብረ ብሄራዊት ዓዲ ሃገር ምዃና፣ ሓደ ቋንቋ፣ ሓደ ሃይማኖት፣ ሓደ ማሕበረሰብ ዘይምዃንና፣ ሕዚ ብዙሕ ርኢኺ ኢኺ። ካብ ኢትዮጵያ ወፂእኺ ኣይኮነ ኣብ ኢትዮጵያ፣ ካብ ኢትዮጵያ ወፃኢ እውን ኣብ ሃገራት ኣፍሪካ፣ ርሑቕ ምስራቕ ምናምን ከይድኺ ኢኺ። ስለዚ እዚ ባህልታት እዚ ሒዝኺ ትኸዲ ከለኺ ዝበኪ ስምዒትን ዘለዎ ተቐባልነትን ክትርኢ ከለኺ፣ ሕብረ ብሄራዊ ምዃንና ብጣዕሚ ትፈትውዮ ዶ ማለት እየ? ኣነ ከይኮንኩስ ወፃኢ ሒዝና ክንከድ ከለና ዝተፈላለየ ናይ ብሄር ብሄረሰብ ክዳን ተኸዲንና፣ ምንም ሙዚቃ እኮ ገና የተጀመረ፣ ብቲ ክዳንና ጥራሕ ዋው እዮም ልብሉ ወፃኢ ዘለዉ ሰባት ማለት እዩ። ግን ኣነ ካልእ ዓለም ላድነቐኒ ተሎስ ናይ ባዕለይ ለይድነቐሉ ምኽንያት የብለይ። ኣነ ብጣዕሚ እየ ሕጉስቲ እየ፣ ብጣዕሚ እየ ደስ ዝብለኒ። ናይ ብሄር ብሄረሰብ ናይ ዝተፈላለየ ሃይማኖት ብኢትዮጵያ ምንባሩ ብጣዕሚ ደስ ይብለኒ። ተኸባቢርካ፣ ናይ ሃይማኖት ክብሪ ኣምፂኻ፣ ናይ ሃይማኖት ሕልወት ጌርካ ክትነብር ከለኻ ብጣዕሚ ደስ ይብል፣ ብጣዕሚ ደስ እዩ ዝብለና። ክትዞሪ ከለኺ ካብ ዝረኣኽዮም ባህልታት፣ ካብ ዝረኣኽዮም ደርፍታት፣ ዜማታት ወይ ኣነባብራ ዘይትርስዕዮ ፍሉይ ፍስሃ ዝፈጠረልኪ ኣበይ ከባቢ ከይድኺ ዝረኣኽዮ እዩ? ኩሉ ጽቡቕ ኢለ እየ ዝሓስብ፣ ግን ድማ ሓደ ሓደ ግዜ ድማ ካብ ሕልናኻ ዘይወጹ ከም ትውስታ፣ ከም ተዘክሮ ኮይኖም ዘገልግሉኻ ኣለዉ እዮም እሞ፣ ሰናይት ካብቶም ዝረኣየቶም ኣየናይ ተዘክሮ ኣሕዲርላ? ኣነ ሓደ ዓዲ ልኸድኩሉ ካዛኪስታን ትበሃል። ካዛኪስታን ካብ ውጪ? ካብ ወፃኢ። ካብ ዓዲ እውን ትነግርኒ ኢኺ። እሺ። ቱርክሚስታን፣ ካዛኪስታን ዝበሃሉ ካብ ራሻ ዝተገንፀሉ ዓድታት ይመስሉኒ ኣነ። ብቻ ቱርክሚስታን ትበሃል ሓንቲ ዓዲ ኸድና ነይርና። እዚ እቶም ኣቀባብልኦም፣ እቶም ኣከባብርኦም ከማና ይመስሉ፣ ደስ ይብል። በቃ ደስ ልብል፣ በቃ ሰብ ልፈቱ ሰባት ንሳቶም ካብ ርእሰይ ኣይጠፍኡ። ንሳቶም ደስ ይብሉኒ። ካብ ዓድና? ካብ ዓድና ኣነ ኩሉ ዓዲ ብኽብሪ እዮም ዝቕበሉና። እዚ ሃረር ኸይደ ኣለኹ ኢለኪ ኣለኹ። ሃረር ኣብ ጀጎል እየ 6 ወርሒ ገለ ተቐሚጠ ምባል ይከኣል እዩ። እቲ ናይ ሃረሪ ደርፊ ከጽንዖ ከለኹ፣ እዚ ንሳቶም ዝበልዕዎ ክትበልዒ ይደልዩ፣ ዝተኸደንዎ ክትክደኒ ይደልዩ፣ ነቲ ዝሰርሕዎ ስራሕ ክትሰርሒ ይደልዩ። ብጣዕሚ ፍቕሪ ዝኾኑ ማህበረሰባት እዮም ኣብ ሃረር ለግነኽዎም። እዚ ግን ብሰሜን ተኸድካ፣ ብደቡብ ተኸድካ፣ ብምስራቕ ተኸድካ ዓድና ክብሪ ዘለዎ ብሄረሰብ ኣሎ፣ ለኽብሩኺ ኣለዉ። ብጣዕሚ እዮም ክብረት ዝህቡና፣ ብፍላይ ኣርቲስታት ስለ ዝኾንና ብኽብሪ እዮም ዝቕበሉ። ዘይርሳዕ ሕዚ ድሬዳዋ፣ ሃረር ብጣዕሚ ብፍቕሪ፣ በቃ ብፍቕሪ ልግለጻ ዓዲ። ኣነ ከይኮንኩ ዓለም ልገልጻ ዓዲ ስለ ዝኾነ። ብጣዕሚ ኣነ ባዕሉ ድሬዳዋ ዝረኣኸሉ ሰዓት፣ እምበር ከ ዓደይ ይፈልጣ ድየ ዝብልኩሉ ሰዓት እዩ። ድሬዳዋ ህዝቢ ብጣዕሚ ደስ በሃሊ እዩ። ብጣዕሚ በቃ ሓቲትክዮ መንገዲ ከርእየኪ፣ ዝኾነ ነገር ጠይቕክዮ ንዓኺ ክሕግዝ ዘለዎ እንትን፣ በርግጥ ኣብ መላእ ኢትዮጵያ ከምኡ እዩ። ግን ለለ ብጣዕሚ ተፈልዮም ረኣኽዎም። ቅድሚ ሕዚ ናይ ፍቕሪ ዓዲ እዩ፣ ከምዚ እዩ፣ ከምዚ እዩ ክበሃል ከሎ ይሰምዕ እየ። ከይደ ዝረኸብክዎ ግን ምእማን እየ ተጸጊመ። በቃ ልገርም ዓዲ እዩ ርእየና። ከምኡ ዓይነት ተዘክሮ ዶ ይህልወኪ ካብዚ? ዓድና ኢትዮጵያ ኩሉ ቦታ ከምኡ እዮም። እዚ ብቆልዕነተይ ለይርስዓ ሓንቲ ነገር ኣላ፣ ዓደይ መቐለ ማለት እዩ። እዚ ሓንቲ ጎረቤትና እዮም፣ ጎረቤትና እዮም እሞ ከይደ ጎረቤት ስለ ዝኾኑ ኣትየ ምስ ኣተኹስ ክዳኖም መስዩ ኣሎ። ሰኒ ማዕረይ ለይትኸዲ፣ ኣነ ብቆልዕነተይ ነይረ። መገሻ ዲኺ ከይድኺ? በቃ ሱቕ ኢለ ከይደ። ምስ ኸድኩስ ጋሻ ኣሎ ኣብቲ ገዛ። እቲ ኣቀባብሎ፣ እቲ ክብሪ እየ ዝነግረኪ ዘለኹ፣ ንጋሻ ዘለዎም ክብሪ። እዚ ምስ ኣተኹ ሰኒ ጓለይ ኪዲ በቃ ገዛ ምስ ጓሎም እየ ላተፃወትኩ ነይረ። እዚ በቃ ላደረፍና ምስታ ቆልዓ ስለ ዝነበርና ርኢ ምስ ኣበልክዎም እቶም እነናሲ ክዳኖም ኣውፂኦም ንቲ ጋሻ ክድርብሉ ካብ ዝባኖም። ካብ ዝባኖም ኣውልቕ ኣቢሎም። ማማ እታ ኮይንኪ ምስ በሉ፣ ዋ ይቆሮ እዩ። በሊዑ ሰቲኡ ምእንታን ክድቅስ ከይቆሮ ንኸምኡ ኢለ እየ ክደንክዎ ኢሎምኒ። ለይርስዓ እሳ እውን እቲ ናይ ጋሻ ምቕባል ባህልና። እሱ እውን ኣለዋ። ዓቂብናዮ ኢና ኢልክ ትሓስበ ሕዚ? ተዓቂቡ ድዩ እቲ ናይ ጋሻ ምቕባል ባህልና፣ እቲ ምክእኣል፣ እቲ ምክብባርና ከመይ ትሪኦ ኣብዚ እዋን? ኣሎ። ጠፊኡ ይጠፍኤ እቲ ምክብባር፣ እቲ ጋሻ ምኽባር ዘሎ ናይ ዓድና እውን ኣይጠፍኤ። እዚ እውን ምእንታን ቀደም ክኽበር ከም ቀደምና ክንገብራ ናይ ባዕልና ኢና ንሰርሖ። ናይ ባዕልና ስራሕ የድልየና ማለት እዩ። እወ፣ እንታይ ክንገብር ኣለና ትብሊ? ብጣዕሚ ብዙሓት ብሄር ብሄረሰባት፣ ህብረ ብሄራዊ ዝኾኑ ሰባት፣ ቋንቋ፣ ባህሊ ዘለና ሃገር ኢና። ኣብዚ ድማ ምክእኣል ተወሲኽዎ፣ ንስኻ ናተይ ናትኻ ዘይኮነስ ንስኻ ተቐድም ንስኻ ቀድም ተባሂልና ክንነብር ተፈጥራዊ ግዴታና ይመስለኒ። እዚ ዓቂብና ንክንኸይድ እቲ ዘሎ ዘጋጥመና ዘሎ ፀገማት እውን መፍትሒ እሱ ስለ ዝኾነ፣ ሰናይት ከም ሓንቲ ናይ ኣርት ሰብ እንታይ እያ መልእኽታ? እዚ ሰላምና ባዕልና ክንሓልዋ፣ ባዕልና ኢና ንሓልዋ። ኣሕሊፍና እንድሕር ካልእ ሂብናያ ግን ሰላምና እንድሕር ካብ ኢድና ሞሊቓ ወፂኣስ ዝምልሰልና ሰብ የለ። ኣነ ሕዚ ብደንቢ ገይረ ተፅዕኖ ሂበ ልነግረክን ወይም ነቲ ህዝቢ ክነግሮ ሰላምና ንሓልዋ እየ ይብል። ሰላምና፣ ብለይ ሰላምና ምንም ነገር የለን። ኣነ ፖለቲከኛ ኣይኮንኩን፣ ግን እቲ ህዝቢ እቲ ፖለቲከኛ ተቐራሪቡ ብሰላማዊ መንገዲ ፈትሖ ነገር፣ ልምንታይ ወዲ ሰብ ይመውት፣ ልምንታይ ጦርነት ይፍጠር በሃሊት እያ። ጦርነት ልበሃል ነገር ድድግፍ ሰብ ኣይኮንኩን። ማንም ኾነ ማንም ጦርነት ኣልዒሉ ወዲ ሰብ ክውዳእ የብሉ። ወዲ ሰብ ክቡር እዩ። ልወዲ ሰብ እዩ ዝኹሉ ልምዓት ዝስራሕ ዘሎ፣ ዝኹሉ ነገር ዝግበር ዘሎ ሰብ ክነብረሉ ይኾነ። እዚ ሰብ መንበሪኡ ዓዲኡ ልምንታይ የፍርስ? ልምንታይ ለዓዱ ለይሓስብ ኢለ ዝሓስብ ኣነ። እዚኣ ናይ ጦርነት ነገር ሓሲቦም መኺሮም ምስ ካባይ ንላዕሊ ዘለዉ ምሁራት ኣለዉ፣ ሓሲቦም ክገብርዎ ኣለዎም ኢለ እየ ዝሓስብ። ስለዚ ህብረ ብሄራውነትና መልክዕና እዩ። እወ፣ መልክዕና ስለ ዝኾነ ሓደ ላይ ሓደ ከይነቐፈ ተኸባቢርና ብሃይማኖትና ብብሄርና ከይተነቓቐፍና ክንነብር እዩ ዘለኒ ሓሳብ ናተይ። ከምኡ ንግበር እየ በሃሊት እየ ኣነ። እወ፣ ንስኺ እውን ሓንቲ መረዳእታ ኢኺ ሰናይት፣ ካብ በቦኽን በዴኽን ትግራዊት ጥራሕ ኣይኮንክን። ኣይኮንኩን። ካብ ትግራዊ ኣቦ፣ ካብ ኦሮመታይ ኣዶ ኢኺ ተፈጢርኪ እሞ፣ ናብቲ ክትኸዲ ከለኺ ናይ ኣቦኺ ባህሊ ጽበየኪ፣ ናብቲ ክትኸዲ ከለኺ ናይ ኣዴኺ ባህሊ ጽበየኪ እሞ፣ እዚ ምክኣል ኣይኣብን ኢለ እየ ዝሓስብ። እንታይ ስምዒት ይፈጥረልኪ ንስኺ? እዚ ገዛና ናይ ኣቦይ ቤተሰብ ክመጽእ ከሎ ኣደይ ብደንቢ እያ ትግርኛ ትዛረብ እነይና ሕዚ። ኣንሕና ኣብኡ ክኢለን ማለት እዩ። ትግራይ ከይዳ ትግርኛ ተማሂራ እያ ዝመጸት ኣደይ። እዚ ኣቦይ ከዓ ኦሮምኛ ቆቆሮም እንተኾይኑ ሶማልኛም ይዝረብ እዩ ሃረር። ናይ ቋንቋ ሽግር የለይ። ኣብ ገዛና ዝፈጠረና ሓንቲ ሽግር የለይ። እዚ ብስራሕ ዓለም ተኣተኹ ዝፈጠረለይ ሽግር የለይ። ንክልቲኡ ብሄር የኸብር፣ ንክልቲኡ ብሄር ሃይማኖት ኣኽቢረ፣ ንክልቲኡ ማሕበረሰብ እውን ማሕበረሰብ እውን ተኸባቢርና ኢና ንነብር። በቃ ብኸምኡ ኢና፣ ብኸምኡ ንቐጽል እየ ልብል ኣነ። ትኽክል። ንዓድና እውን ንጠቕማ ነገር እዚ ስለ ዝኾነ። ትንሳኤ ኢትዮጵያ ዝብል ደርፊ ኣለኪ። እስኪ በልለይ። እወ፣ ናይ ትንሳኤ ኢትዮጵያ ብኣምሓርኛ እየ ዝደረፍክዋ። ጽቡቕ። በቃ ብልኾነ ናይ ጓል ወታደር ስለ ዝኾንኩ ስምዒት ኣለኒ፣ ናይ ዓዲ ምሕላው፣ ናይ ዓዲ ምኽባር ስምዒት ስለ ዘለኒ፣ እታ ግጥምን ዜማን ኣነ ሰሪሐያ፣ ሚኒሻ ዝበሃል ኣቀናባሪ ኣቀናቢርዋ፣ ሚድያ ክስታይ ኢላ ኣላ ማለት እዩ። እሄዳለሁ አቅም አለኝ፣ እሄዳለሁ አቅም አለኝ፣ የኢትዮጵያ ዋስ ጠበቃ ነኝ፣ የሀገሬ ዋስ ጠበቃ ነኝ። እሄዳለሁ አቅም አለኝ፣ እሄዳለሁ አቅም አለኝ፣ የኢትዮጵያ ዋስ ጠበቃ ነኝ፣ የሀገሬ ዋስ ጠበቃ ነኝ ትብል። ደስ በሃሊ፣ የቐንየለይ። ዓንተቦ እንታይ ኢልካኒ? ጓል ወታደር እየ ኢልካኒ። ጓል ወታደር ምዃን ዝፈጥሮ ስምዒት እኒአ ድዩ? ፍልይ ዝበለ? በቃ ፍልይ ዝበለ ነገር ኣለዎ። ብዙሕ ግዜ ኢትዮጵያዊት እየ ኣነ፣ ጓል ወታደር እየ በቃ ዝብሉ ይሰምዕ እሞ፣ እንታይ ዝፈጥረኩም ስምዒት ፍልይ ዝበለ? ፍልይ ዝበለ በቃ ኣነ ኢትዮጵያ ትበሃል ዓዲ ካልእ ሰብ ከይኮነ ኣቦ እዩ ዝሃበኒ። ብወርቂ ክዳን ገይሩ እዚኣ ኢትዮጵያ እያ። ማንም ሃይማኖት፣ ማንም ብሄረሰብ ተኸባቢሩ ዝነብረላ ኢትዮጵያ። ኣነ ወታደር እየ ክብለኪ ከለኹ ናይ ኢትዮጵያ ወታደር እየ። ናይ ሓቅም ናይ ኢትዮጵያ ወታደር እዩ ኣቦይ። ክሳዕ ሕዚ ዕድመ ኣለዎ፣ ጥዕና ኣለዎ። ኢትዮጵያ ኣክቢሩ ዝሓዘ ኣቦይ እዩ። ኣነ ኢትዮጵያ ልፈትዋ መለዓሊተይ ኣቦይ ስለ ዝኾነ በቃ ፍልይ ዝበለ ነገር ይፈጥረለይ ኢለ እየ ዝሓስብ። ብጣዕሚ ፅቡቅ። ሰናይት፣ ሕዚ ኣብ ተዋስኦ እውን ትሰርሒ ኢኺ፣ ደራፊት እውን ኢኺ ኣብ ብሄራዊ ቲያትር። ክንደይ ዓመት ጌርካ ኣብ ብሄራዊ ቲያትር? ኣብ ብሄራዊ ቲያትር ሕዚ 15 ዓመት ክገብር ኣለ። ብሄራዊ ቲያትር ሕዚ ኣብ ቅድሜና 70 ዓመቱ ከኽብር እዩ። እወ፣ የኽብር እዩ። 15 ጌርኪ። እወ፣ 70 ዓመት ክገብር ኣለዎ እሱ። ኣብ ባህሊ፣ ኣብ ሙዚቃ፣ ኣብ ሃገራዊ ሓድነት ይሰርሕ እቲ ቲያትር ቤት እሞ ከመይ ትገልፂ እስኺ? ብሄራዊ ቲያትር ማለት ናይ ኢትዮጵያ ንእሽተይ ገዛ ማለት እዩ። በቃ ኣብታ ንእሽተይ ለይትበሃል ገዚፍ መድረክ እዩ ዘለዎ። ብሄራዊ ቲያትር ኢትዮጵያ መሰረታ ኣብኡ ምዃኑ ትርእዮ ኢኺ። ብሄር ብሄረሰብ ኩሉ፣ ሓደ ብሄረሰብ ልተርፍ ነገር የለን። ናይ ኢትዮጵያ ብሄር ብሄረሰብ ኩሉ ኣከዳድና፣ ባህሎም፣ እቲ ዘለዎም ሃይማኖት፣ ትውፊት፣ ትውፊታዊ ቲያትር እንተኾይኑ፣ ሙዚቃ እንተኾይኑ ተፀኒዑ መፂኡ ኣብታ ንእሽተይ መድረክ ኢትዮጵያ ትርእየላ ገዛ ማለት እዩ። ኩሉ ዓይነት፣ ኩሉ ብሄር፣ ኩሉ ቋንቋ። ኩሉ ዓይነት፣ ኩሉ ብሄር ብሄረሰብ 85 ላዕሊ እዩ ይበሃል ኣሎ ህዝቢ ዘሎ ናይ ኢትዮጵያ ብሄር ብሄረሰብ። ኩሉ ከይጎደለ ምስተ ኣከዳድንኡ፣ ምስተ ኣጨፋፍርኡ፣ ምስተ ኣዛዘይምኡ ከምቲ ዝበልኩኺ ብደንቢ ተፀኒዑ ላፍታ መድረክ ይኣቱ ማለት እዩ። ይስራሕ ዶ ብደንቢ? እቶም ኩሎም ቋንቋታት ይስርሑ ዶ? ብደንቢ እዩ ዝስራሕ። ልጎድል ሓደ ነገር የለይ። ብፍላይ ሕዚ ተፅዕኖ ሂብዎ ሓደ ተቐይሩ ልመፀ ስራ ኣስኪያጅ ኣሎ፣ ላሓገዘና እዩ። ሕዚ ላሰራሕና ኢና። ትዞሩ ኣብ ባህላዊ መድረኻት ገለ ይርእየኪ እየ፣ ኣብ ዝተፈላለዩ ሃገራዊ መድረኻት ገለ እሞ፣ ትዞሩ ኢኹም ብደንቢ ናብ ኢትዮጵያ ዋላ ካብ ኢትዮጵያ ወፃኢ? እወ፣ ኣብ ኢትዮጵያ፣ ካብ ኢትዮጵያ ወፃኢ ብደንቢ ነፋልጥ ባህልና። ሓደ ኢትዮጵያ ኢኹም እሞ ካብታ ኢትዮጵያ ልትግለፀላ መድረኽ ሓደ ብሄራዊ ቲያትር እዩ። ልክዕ ከምዚ ኢትዮጵያ ቴሌቪዥን ሓደ ኢትዮጵያ ዝግለፀሉ መድረኽ ኢልና ንገልፆ ዝተፈላለዩ ቋንቋታት እዩ። ኢትዮጵያ ቴሌቪዥን ከም ትፈልጥዮ ፈነውኡ ዝፍፀም እሞ፣ ብሄራዊ ቲያትር እውን ናብ ባዕሉ ዝኾነ ናይ ካልቸራል፣ ናይ ባህልን ቋንቋን ትውፊት ሒዙ፣ ሙዚቃ ሒዙ ዓለም ንምፍላጥ ዝሰርሕ ተቋም እዩ እሞ፣ ኣብኡ ዘለኹም ኢትዮጵያውያን ምክእኣልኩም እንታይ ይመስል? ብኸመይ ትገልፅዮ? ተኻኺልና ኢና ንሰርሕ። በቃ እቲ ሓደ ናይቲ ሓደ ብሄረሰብ፣ እዚ ኣነ ትግራወይቲ፣ ትግርኛ ተዛረቢት እየ ኢለ ሱቕ ኢለ ካልእ ብሄረሰብ ክድረፍ ከሎ ኣይርእይን። ኣትየ እቲ ኳየር ኣለዎ ናይ ባዕሉ ከኣለ። እዚ እስኺ ደቡብ ትደርፊ ተኾንኪ ናይ ደቡብ ኳየር ኣነ ክቕበለኪ እየ። ሱማልኛ ልደርፍ ተሎ ናይ ሱማልኛ ኳየር፣ ዓፋርኛ ክደርፍ ከሎ ናይ ዓፋርኛ፣ ኩናማ ክደርፍ ከሎ ናይ ኩናማ፣ ኩላትና ናይቲ ኩሉ ብሄር ብሄረሰብ ኩላትና ኢና ነፅንዖ። ናይ ሓደ ሰብ እዩ ኢልካ ትገድፎ ነገር የለን ኣብ ብሄራዊ ቲያትር። ኩላትና ብሓባር ብቲም እዩ ዝስራሕ እቲ ስራሕ። እቲ ሓደ ክወፅእ ከሎ እውን እቲ ሓደ ይትክኦ እዩ ማለት እዩ። እወ፣ ይትካእ፣ እወ፣ ከምኡ። ምንም ዝጎድል ሰብ የለን ማለት እዩ። የለ፣ ዝጎድል ሰብ የለን። ከምኡ እናገበርና ኣነ ካብ ዝቑፀር 15 ዓመት ክገብር ኣለኹ እዚ። ብጣዕሚ ከም እነይ፣ ከም ኣቦይ ዘኸብሮ ገዛ፣ ዘኸበረኒ፣ ዓዲ ዝረኣኹሉ፣ ወፃእ ዝወፃእኩሉ፣ ኢትዮጵያ ብደንቢ ገይሩ ዘርኣየኒ ገዛ ስለ ዝኾነ፣ ንኢትዮጵያ ብሄራዊ ቲያትር ብጣዕሚ እየ ዘመስግኖ። ደብረ ሲና ማርያም ጸሎተይ ሰሚራ መጻኹ ክሳለም ዕዳጋ ዓርብማ ኩሉ እየ ዘርክቦ በሊዐ ሰትየ ሽፈን ዝኽደኖ ዓብዪ መጺኡ ብስራት ሒዙልና። ኣብ ዝተፈላለዩ መድረኻት እውን ትርከቢ ኢኺ፣ ትግርኛ ወኪልኺ ዋላ ዝተፈላለዩ ብሄር ብሄረሰባታት። ይርኢ እየ፣ ሓደ ሓደ ማስታወቂያታት እውን ብትግርኛ ተዚሚ ኢኺ። ንእሽተይ ንእሽተይ ተኾይና ንሙክር ኢና በቃ። ኣብ ሙከራ እየ ዘለኹ። ደስ በሃሊ። ቀፃሊ እንታይ ትሰርሒ ትሓስቢ ኣለኺ ሰናይት? ቀፃላይ በቃ ሓደ ዓፋርኛ ስራሕ ኣለኒ። ምስኡ ገይረ፣ ምስ ትግርኛ ገይረ ናይ ሰላም ስራሕ። ስራሕተይ ጠቕላላ ናይ ሰላም ስራሕ ስለ ዝኾኑ ናይ ዓዲ ስራሕታት እየ ዝሰርሕ። ካብ ዓደይ ንላዕሊ ለፍቅሮ፣ ካብ ዓደይ ንላዕሊ ልቅንቅነሉ ሰብ የለይ። ዓደይ እየ ዝፈትዋ፣ ንዓደይ እየ ዝሰርሕ ዝብል። ሰኒ፣ ያው ልዕሊ 14 ናይ ብሄር ብሄረሰባት ቋንቋታት ትደርፊ ኢኺ፣ ተዝሚ ኢኺ፣ ተፅንዒ ኢኺ እሞ፣ ካብቶም ዘፅናዕክዮም ሓደ ናይ ኣደርኛ ኢልክኒ ኢኺ። እታ ናይ ኣደርኛ እስኪ ደርፍኺ ብድምፂ ክበለይ። እዚ ናይ ኣደርኛ ደርፊ፣ ናይ ሃረሪ። ናይ ሃረሪ። እወ፣ ናይ ሃረሪ። ባቲ ባቲ ሓረር ዱብ ሰደዌ ኣፈርሲ ዘማኒን ዘዘምዘሜ ጌዬ መገስኒ ባዶቴ ጌዬ መገስኒ ባዶቴ ሓልኩ ጊራ ባዴ ሞትኩ ጊራ ገብሬ እንጭዋ ኩቲዜ ምትዒሌ ደዌ ኣኻሽ ዚዳርሽ ኣኑ ዘላማ ቢንባዲ ላበለት ትቕፅል። ዝስማዕ እዩ ግን ዝመስል። እወ ይስማዕ። ኣብ ሓደ እወ። ሓዲኡ ብኸምኡ ገይረ ንዘይፈልጦስ ዝስማዕ እዩ ዝመስል። ይስማዕ እወ። ሓረር ዓደይ ክደርፈላ እሳ ምስ ህዝባ መሓር ወለላ፣ ሓረር ሓረር ክደርፈላ ንሓረር። ቢኒ እያ? ብሄር ብሄረሰብ ኣኪባ ዝሓዘት፣ ብሓምሽቱ በራ ዝረኸበት ፍልጠት፣ ንሓረር ከልዕላ ኣነ እውን ብዓቕመይ ሃረር፣ ንሓረር ክደርፍ ኣነ እውን ብዓቕመይ ሃረር ላበልኩ ምስ ትግርኛ ሓዋዊሰ ዝደረፍክዋ ደርፊ እያ። ብጣዕሚ እየ ዝፈትዋ ንሳ እውን። ብጣዕሚ ደስ ክትሰምዖ ተለኺ ለለ ብጣዕሚ ልክስማዕ ልጥዕም እንትን እዩ እኒአዎ፣ ፍሎው እዩ እኒአዎ። ጥዑም ድምፂ ስለ ዘለኒ። ድምፅማ ምንም ጥያቄ የብሉን። ልስሉስ ከምኡ ያው በቃ ደስ ይብለካ፣ ደስ በሃሊ በቃ ድምፂ። ደስ ዝብል ባህሊ እዩ። እወ፣ ደስ በሃሊ። ዓፋርኛ እውን ትደርፊ ኢኺ ሰናይት? እወ፣ ዓፋርኛ ሕዚ ልደርፋ ሕዚ ለምፃኹዋ ዓፋርኛ ኣለ፣ እሳ እውን ምስ ትግርኛ ሓዋዊሰ ክደርፋ እየ። ከምዚኣ እናገበርኩ እየ ዘተሓሕዞ። ትምክርለይ ዲኹም ሕዚ? ነቲ ዓፋርኛ። ኣውላሎ ባሕሚ ጋሌ ኩነ በና፣ ሓኪቴ ባሮ ኢንኪ ካረበና፣ ሲልሰ ሰላም ረጋቲና፣ ኣውላሎ ባሕ ኢትዮጵያኒና ትብል ከምኣ ኣለ በለት ትቕፅል። ናይ ሰላም እያ እዚኣ። ናይ ሰላም እያ እዚኣ። ናይ ሰላም፣ ናይቲ ዓዲ፣ ዓፋር ዓድና ናይ ሉሲ መልዓሊት እያ፣ ናይ ሰላም ዓዲ እያ። ከምኡ እዩ እቲ ግጥሚ ኢሉኒ ኣሎ እቲ ለሃበኒ ወዲ። ክደርፋ እየ ሕዚ። ሰላም ዓድና ይግበረልና፣ ክሰርሓ እየ ኢለያ። ክብረት ይሃበና፣ ንሕና እውን ክንፅበ ኢና። እሺ። ሰናይት፣ ዓዲ ክትፈትዊ ኢኺ፣ ኩሉ ግዜ እውን ጓል ወታደር እየ ትብልዮ ነገር እኒኦ። በቃ ዓድኺ ንክትፈትዊ ኣቦይ ሓደራ ኢሉ ዝሃበኒ፣ ዘረከበኒ ዓዲ እያ። ብኢትዮጵያ ኣይክእልን ትብሊ ኢኺ እሞ ሓንቲ መዓልቲ ኢትዮጵያ ናይ ምምሕዳር ወይ ድማ ኢትዮጵያ ናይ ምሕደራ ሰዓት ተዝወሃበኪ ወይ ግዜ ተዝወሃበኪ እንታይ ምገበርኺ? ኣነ መቸም ዕድሉ ኣይደልዮን እየ ምምሕዳር፣ ግን እንድሕር ሂቦምንስ ዝገብራ፣ በጃኹም ኣይትሓውኽዎ ዓድና፣ በቃ ጦርነት ግደፉ፣ ሰላም ኣምፅኡ፣ ሰላም ኣመሓዳዲራ ክወርድ ሓግዙኒ በጃኹም ኢለ መኽሮም እምበር ኣየመሓድሮም። ምኽሪ ጥራይ? እወ፣ ብምኽሪ። ኣባኺ ንኽያ ስልጣን ዝኣክል ናይ ዕድመ ስልጣን ተዋሂብክስ ምኽሪ ጥራይ? ምኽሪ፣ እወ፣ ምኽሪ ይሕሾም፣ እወ። በቃ ዓደይ። ኣባኺ ንኽያ ምኽሪ ፅቡቕ እዩ፣ ግን ብዙሕ ናብ ተግባራት እውን ክኣቲ እየ፣ እዚ ዝገብር እየ፣ እዚ ክወስን እየ ገለ ኢልኺ ይመፅእ ይኸውን እዩ። ትሓስቢ ትነግርኒ ኢኺ ኢለ ሓሲበ ነይረ። መቸም ይህሉ ምስ መፀም መቸም። ኣዶ ኢኺ ማለት እዩ፣ ናይ ምኽሪ ናይ ትዕግስቲ ኢኺ ማለት እዩ። ክብረት ይሃበለይ። ኣቤት እላታለሁ ስትጠራኝ አገሬ፣ እሷ ብቻ እኮ ናት የዘላለም ክብሬ። ናብ ማሕበራዊ ህይወት ክንኣቱ እሞ፣ ሰናይት፣ ያው ሙዚቀኛ ኢኺ፣ ብዙሕ ግዜ ደገ ኢኺ፣ ብዙሕ ግዜ ኣብ ስራሕ ኣብ ልምምድ ኢኺ ትኾኒ ኢለ ይሓስብ። ማሕበራዊ ህይወትኺ እንታይ ይመስል? ቆልዑ ፍሪና ዲና ተካእቲ ዓዲ ተረከብቲ? እወ፣ ኣለና፣ ቆልዑ ኣለኒ። ማሕበራዊ ህይወት እንግዲህ ብቶም ዝፈጠሩኒ ኣደይን ኣቦይን ብጣዕሚ እየ ዘመስግኖም። ብሃይማኖትን ብስነ ምግባርን ብፍቕሪን ስለ ዘዕበዩኒ ማለት እዩ። ኣነ ሰናይት ባዕለይ ፈታዊት እየ። ንምንታይ ተበልኺ፣ ባዕለይ ዝፈተኹሉ ምክንያት ምእንታን ንዓኺ ክፈትወኪ መጀመርያ ባዕለይ ምፍታው እፈቱ እየ ኣነ። ብሃይማኖተይ ከዓ ብጣዕሚ ናይ ሃይማኖት ቦታ፣ ብሃይማኖትና ሓላዊ ገዛ ኢና፣ ሃይማኖትና ንህልው። ካብኡ ማሕበራዊ ኑሮ ኣብዚኣ ትተርፍ ሰናይት ልብለኒ ሰብ የለይ። ግዜ ተርክብሉ? መርዓ ተኾይኑ፣ እወ፣ ኣመቻችወ፣ ወላ መርዓ ተኾይኑ ኣብኣ እየ ዝርከብ። ኣብኣ ሞት ኮይኑ ከዓ ለቕሶ ተኾይኑ ኣብኣ እያ ዝግነ። ሰናይት ተሪፋ ልብለኒ ሰብ የለይ። ብዚ መንገዲ ብጣዕሚ ባዕለይ ለመስግኖ፣ ንባዕለይ እየ ዘመስግን። እወ፣ ብጣዕሚ ፅቡቕ ሰኒ። እወ፣ ማሕበራዊ ህይወት ወሳኒ እዩ። ጎና ጎኒ በተለይ ከምዚ ናህና፣ ከምዚ ናይ ኣብ ህዝቢ ኣገልግሎት ለሎ ሞያ ከቢድ እዩ። ንግሆ ወፂእኺ ስለ ትኣትዊ ዘይክተርክብሉ ትኽእሊ ኢኺ። እስኺ ግን ንፍዕቲ ኢኺ ማለት እዩ። እወ፣ ተቐቢሩ እንተኾነ እቲ ልሞተ ሰብ ይብፃሕ። መርዓ እንተኾይኑ እንድሕር ለየለኹ፣ ኣብዚ ዓዲ እንድሕር ለየለኹ ተኾይነ፣ ሶሪ ክብሎም፣ ስራሕ ኮይነ ኢለ፣ ይቕርታ ግበሩለይ ይብሎም ኸይደ። እታ ልግነኽዋ ሰዓት ግን ማሕበራዊ ኑሮ ኣይተምልጠንን እያ። ብጣዕሚ ፅቡቕ። ኣነ ለምስኖም ለቦይን ለደይን ኢትዮጵያን ሰሪሖም ለሃቡኒ ክሳዕ ሕዚ እዚኣ ኢትዮጵያ ክፈትዋ ብደንብ ቀሪፆም ኢትዮጵያን ሃይማኖትን ለሃበኒ ለቦይ ልመቶ ኣለቃ ሃይለ ማርያም፣ ለነይ ልታለማሁ ወልዴ፣ ንኣሕዋቴ ወፃእም ዘለኹም ኣብዚም ዘለኹ ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ዓድኹም ሓልዉ፣ ዓድኹም ሓልዉ፣ ብሰላም ንንበር። ንሰላም ከና ነገር ልመፅእ ተኾይኑ ግን ጓል ወታደር እየ በሉ እዮም ልብሎ። በቃ ሰላምና ልነክእ ነገር። ዓዲ ሓላዊት እየ ማለት እዩ። ዓድኹም ሓልዉ ለኣሕዋተይ እዮም መኽሮም። እዛ ኣሕዋተዮም ተኾይኖም ሰላምና ንሓሉ። ብለይ ሰላምናስ፣ ብለይ ሰላምና፣ ብለይ ኢትዮጵያ ለንብረና ሓደ መዓልቲ ለሕድረና ጎረቤት የብልናይ። ዓዲ የብልናይ። ተቐያሪ ዓዲ የብልናይ። ዓዲ የብልናይ። ከይድና እኳ ዓድና እኳ ስደተኛ እኳ ኮይንካ ከይድካ ናብ ወፃኢ ዓዲ ዝስምዐካ ስምዒት ባዕለይ ስለ ዝፈልጣ ዓድና ንሓሉ መልእኽተይ እዚኣ እያ ትኾን። ክብራትን ክብራንን ተመልከትና፣ ንሎሚ ዝሓዝናልኩም ምድላው ጋሻ እዚ ይመስል ነይሩ። ምሳና ስለ ዝጸናሕኩም ኣዚና ነመስግን። ደሕና ቀንዩ።